በቃ ክንደይ ካብ እስራኤል ከም ዝመለስ ዝብሎ ነበረ፣ ክንደይ ካብ እስራኤል ገለ ነምፅኦመን በቃ ቴሌፎነን ቀይረን በቃ መዓት እንታይ ኣቢለን። ኣነ እኮ ቀደም ኣቐሚጠየን በቃ ኣብ ሊብያ፣ ካብ ሊብያ ምፅእ ምስ ኣበልና 2014 ገዲፈና ሽዱዱዱዱዱዱዱዱድ ምስ ገበራ እኮ ተስፋ እኮ ኣይና ቆሪጥና። ኣብ ጀርመን ክንደይ ኣሕዋትና በቃ ደቀን ወወሊደን ወዲ ተኸደ ወዲ ይመፅእ እንዳበለ ደደርቤና ክዳኖም ኣብ ፈቐዶ መድሃኒት በበሊዖም በቃ ከብዶም ተነፊሖም ዝሞቱ ኣወዳት ኣለዉ። እዚአንስ ጨካናት እየን። እዚኣ ግዳይ ማስ ሜዳ ኣፍቂራቶ ሩታሲ ወላ ሓንቲ። ሕጂ ከዓ ጥንቅቕ በሎ ዝብል እንታይ ኮይኑ ሕጂ እዚ እኳ ራኹን እኮ ዝተማዕኹ እንታይ ኮይኑ እዚ? እዚ እንታይ ገይረንኦ መሲልካ ሎማዓንቲ ጎጃ ዓርከይ? እወ። ያ ናይ ብሓቂ ዓቢ ሰብ ቤላ ዘረባ ጎጃ ዓርከይ። ሕጂ ክጥንቀቑ ጥራይ ዘለዎም ትኽክል። እስኻ ዋላ ካብታ ቆልዓ ሕጂ ተሓናቕ ገለገለ ትብለካ ክትጥንቀቕ ኣለካ ጎጃ ዓርከይ። ኣነ ካብ ኩሉ ኣነ ከይጉሂ ተጠንቀቐላ። ሕጂ እንታይ ገይራቶ? ኣብ ገዛኣ ከፊታ ነቲ ፊናስ ድያ ገለ ትበሃል፣ እዚ ስዊዝ ዝነብር ወዲ ስዊዝ እየ ዝብል መዓኮሩን ከብዱን ዘይፍለጥ ተርባብ ክፍክር ዝውዕል ክረኽበካ እየ ክብል ዝውዕል ረሳሕ። ተረዲእካኒ? ወዲ ድዩ ወላ ጓል ንዑ ምስ ረኣኻ ወድነትካ ዘጽልኣካ። ንሱ ኣብ ገዛ ኣትዩ ንዑ ከሕርቕ ኢሉ ረጅም። እዘን ኣዋልድ ማዕረ ክንደይ ረስሓት፣ ማዕረ ክንደይ ደቃሉ፣ ማዕረ ክንደይ ሸራሙጥ ምዃነን እዚ እዩ ዘርእየካ ጎጆ። እንታይ ገይራቶ? እዚ ሰብ እዚ ቅድም ጉሒፉ እዩ እቲ ሚናስ። ተጻዊትላ፣ ተጻዊቱ ገለበለ ቆልዓ ወሊዱን ገለን ጉሒፉ። ሓደ ቆልዓ ወሊድላ እዩ። ሓደ ቆልዓ ወሊዱስ ደርቢዋ እዩ በቃ። ጓሉ ኣልዩ ይፈልጥን እዩ። ባዕላ እያ ተኣልያ። ምስኪነይቲ እዛ ጸማም ገርናው ማለት እዩ። ባዕላ እያ ተኣልያ። ቱፍ ኢልዋ። ንሓንቲ ዘየኽብረኪ፣ ሓደ ወዲ ተባዕታይ ዘየኽብራ ተኾይኑ፣ ወሊዱ ዝጓሓፋ ተኾይኑስ እንታይ ክትገብር እያ ኣምጺኣቶ ኢልካ ትሓስብ? ማዕረ ክንደይ ሕስርቲ ሸርሙጣ ምዃና እዚ እዩ ዘርእየካ። ሸርሙጣ ምዃና። ንሳ ኸኣ ጽናሕ ጎጃ ዓርከይ። ዕላማኣ ዝነበረ ናብ ሃብቶም ምቕራባ እንታይ ምግባር እዩ መሲልካ? እቲ ትኽክል ዕላማ ናታ። ናብ ሃብቶም ክትቀርብ ኮላ ንሚናስ ንምስሓብ እዩ ነይሩ። ኣረዲኻኒ? ከመይ ገይራ ናብ ሃብቶም ኣብ ፍቕሪ እንዳኣተወት ምስ ኣብኡ ከለኻ ያ። ልኢኽዋ ይበሃል እዩ። ልኢኽዋ ይበሃል እዩ። ካሮ፣ ኣነ ብሰማዕኩ እዎ፣ ሕጂ፣ ኦኬ፣ ኦኬ፣ ክንርእዮም ኢና። ሕጂ ጎጃ ዓርከይ ናብ ሃብቶም ክትቀርብ ኮላ ንሚናስ ንምስሓብ ኢላ እያ። ንሚናስ ክቐርባ ምእንቲ። እሳ ንሚናስ እያ ትፈቱ። ንሚናስ እያ ተፍቅር። ንዛ ዓኽቱፍ ኢሉ ወሊዱ፣ እዎ፣ ዓኽቱፍ ኢሉ ዝወለደላ መዓኮሩን ከብዱን ዘይፍለጥ፣ ተረዳኻ? ንዑ እያ ትፈቱ። ሕጂ ንዑ ክትስሕቦ ተኾይና እንታይ ክትገብር ኣላ መሲልካ? ምስዚ ተዋሲኣ። ምስዚ እንዳተዋሰአት ኢንቫይት እንዳሰደደት ንሚናስ ባዕላ ስሒባታ ዓንቶይ። ንዑ ምስ ሰሓበቶ ንሱ ኸኣ እንታይ ገይርዎ? ንዑ ከሕርቕ ኢሉ ናይ ቀደም ስእልታት ምስኣ ኣብ ፍቕሪ ብሓንሳብ ከለዉ፣ ኣብ ዕርክነት ብሓንሳብ ከለዉ፣ ብሓዳር ስእልታት ኣምጺኡ ጥቅዓሉ ነይሩ። ግደፍ ነብሰይ ክቐትል እየ፣ ግደፍ ነብሰይ ክቐትል እየ ኢልዋ። ኣብኡ ኪርኪር ኢላ ትስሕቆ ነይራ ምስኡ ኮይና። ውጽእ ኢሉ ገዝኡ ክፍት ኣቢሉ ምጽእ ኣቢሉ ኣርኪባቶ እግሩ እግሩ ገዝኡ ኣትያ እንዳረኣየቶ ገመድ ሰቒሉ ሸቓቕ ኢሉ መይቱ። ብዚ የርእየካ ጽናሕ። ኣርእዮ ድሓን ዓፍሩ። ረኣኻዮ ጎጃ ዓርኪ፣ እታ ቪድዮ ረኣኻዮ፣ ኣርእዮ ፊላ ዓርኪ። ኣብዚ እኒሀለኩም ረኣይዎ። ኣጋጣሚ ሰብ ሪኦ ኢለ እኮ እንታይ ኢላ ነዳዲ ኣላ ገለ ኢለ ረኣኽወን እኮ እዛ ኢና ንዛረብ ዘለና። ዓፍሩ ወዲኡ ገለመለ። ጓል ማለት ጨካን ስለ ባዕልና ንፈልጠን ገለመለ። ኣብዚ እኒሀለትካ ረኣያ። ሰዓት ገይሩ ተሓኒቑ ወዲ እዚ ምስ ወደይ ጠልጠል ኢሉ እዩ ዘላ። መስለኒ ሰው ኮይኑ ይዘርብ ዘሎ። ወዲ ዓፍሩ ወዲ ገለ ጠልጠል ኢሉ ምስ መተ እዩ። ወ ራእያ ትድንግጽ ትመስል ራእያ እዚኣ ኣምሰሉ። እዛ ሸርሙጥ ኣምሰሉ ራእያ። ወፈሊጣ ትነብዕ ኣላ ብሓይሊ ዓይና ትተኹየላ። ጣራ እኳ። ጣራ። ወይ ኣምላኽ እስራኤል። ታኒ ይፈልጥ። ኣበይ፣ ንዕ፣ ንዕ። ኣምላኽ ኣቦይ። ኣይበኸየትን፣ ኣብይዋ በኸያ። ወሃዲማ ፈሊጣ ዓይና ትኹትኾላ ኣብ ታሕቲ። ኣብይዋ፣ ነቒጹ እዩ፣ ኣብይዋ። እሞ ግደፉ፣ በጃኹም። ቀስ ኢልኩም ተርጉሙሉ፣ በጃኹም፣ ህይወት ሓውና ንድሕን። ውይ፣ በስመ ኣብ። ፈሊጣ ንብዓት ስለ ዝኣበያ ደኒና። ውይ፣ በጃኹም። ራእይዋ ትኽወል ኣላ፣ ፈሊጣ ራእይዋ። ትተኹየላ ዓይና፣ በርበረ ገለ ትእትወሉ ኣላ። ናይ ሎማዓንቲ ድዩ ሕጂ ሎማዓንቲ? ሕጂ ንግሆ። ሕጂ ቅድሚ ፍርቂ ሰዓት እንዲጋጢሙ፣ ቅድሚ ሰዓት ድዩ ገለ። ራእይዋ ንሱ ወዲ ገለ ጠልጠል ኢሉ ገለ መይቱ ወዲ እዩ። ምግባር በጃኹም ስበረዎ በሎ። ፖሊስ ሓሳብ ኣረ በጃኹም ክህሎ ድዩ? ወላ ዝነ ታፕታፕ ኮፕሊንግ ክግበር ኣሕዋት። ራእይዋ ትሕባእ ኣላ፣ ብኽያት ኣብይዋ። ጨው ወዲ ጨው ትእትወሉ ኣላ እታ ዓይና፣ ንብዓት ተመጽኣ። እምበር ኣብይዋ ኣይት ንብዓት፣ ራእይዋ ትሕባእ ኣላ። ራእይዋ ብሓይሊ ትኹትኾ ኣላ እታ ዓይና፣ ወላ ሓንቲ ብኽያት ድባል ኣይመጽኣን። ወላ ሓንቲ ተሐጒሳ እያ ዘላ ብውሽጣ። ዕላማይ ብትኽክል ተዛዚምለይ ኢላ። ኣምላኽ ኣቦይ መጺኦም መስለኒ። ኣብ ኣደ ክትፈልጥ ኣምላኽ ዓንጓር ሸርሙጣ ዓንቋል ተካል ዓይና ረሳሕ ድቓላ ኣምላኽ ኣቦይ ከዓ ትብል። ማዕረ ከምዚ ድዩ ኮይኑ? ዋ ከረው ኢሉ እንድዩ ፖላይስ መፅኦም ከዓ ትብል እዛ ሸርሙጣ። ብውሽጣ ተሓጒሳ ኮላ እንቋዕ ከደለይ እንቋዕ መተለይ እንዳበለት። እዚ ኢና ኢልና ኣነ ደኣ ከምዚ ኖርማል ስታይል ከምዚ ስታይል ይመስል ደኣ። ዋ ከይዱ እንዲ ወዲ ፍርቂ ሰዓት እንተንጠልጢሉ ገለው። ላዋ ሓወይ ጎጆ ምስ ወደ ዛርበኒ ንዓይ። እሺ። በቃ ኢልናኩም ኢና። መንግስቲ ፅንዓት ይሃቦም። በቃ እንታይ ደኣ እሞ ወዲ ከይዱ ማለት እዩ። ፅንዓት ይሃቦም። እዚ ኢና ኢልናኩም። ግደፎ፣ እዚ ኖርማል እዩ። ካብዚ ዝኸፍእ ክመፀና እዩ። ነዚ ንኸይመፀ ከዓነ ንከላኸሎ ኩልና። ተረዲእኩምኒ? ብህጂ ክበዝሕ ይብለኩም ኣለኹ። ብዚኣ ምሽ መፅያ ኣላ ብህጂ ካብዚ ዝበዝሕ ክመፀና ይብለኩም ኣለኹ። እቲ ሰባት ካብዚ በቃ ሰሰኺሮም መፅኦም በቃ ምስ ኣፍቃሪተይ ገለ ኢሎም በቃ ካብዚ ዝበዝሕ ክመፀና ይብለካ ኣለኹ። ምፀት ኣለም ደኣ ኸይዱ ይብለካ ኣለኹ። በቃ እዚአን ኣይግድሰንን እዩ። ሓደ መፂኡ በቃ ወላ ሓንቲ ተኸዱ እዚአን ወላ ሓንቲ በቃ ንሕናስ ይብለካ ኣለኹ። ኣነ ካብ ቀደም ስለ ዝቐበጥክወን ወላ ሓንቲ ተዛሪበን ኣይተዛሪበን ኣብዚ ወላ ሓንቲ ንሕና ነቶም መወዳእቲ ኣሕዋትና ብህጂ ነዚ ከይመፅእ ካብዚ ዝገድድ ንኸይመፅእ በቃ ክንጥንቀቕ ኣለና። ክንጥንቀቕ ኣለና። ንበዓል ስጋ እንዛ ኣብያ ሪኢኻያ ትስሕቕ እኳ ፀኒሓ። ትስሕቕ ፀኒሓ በቃ። ትስሕቕ ፀኒሓ። ኣብይዋ ያ። ሰጊናሲ ንበዓታ ተንቅጥ ፀኒሓ። ዓይና ትኹትኾ ፀኒሓ ብታሕቲ ኮይና ምምፃእ ኣብይዋ እቲ ንብዓት። ግደፎ ነዚ ክትበኽየሉ፣ ግደፎ ነዚ ክትበኽየሉ። ንጓል ሓትና ጥምቀት ኢላ ንስዊዝ ምስ ከደት ተረዳኻኒ? ንፍናን እያ ከይዳ ምሕዲጋታ። ንጓል ሓትና ይብለካ ኣለኹ። ንጓል ሓትና። ግደፎ እዚ ስታይ ገለ መለ። ንጓል ሓትና ከይዳሲ ከይዳ ዝሕደገታ ይብለካ ኣለኹ እዚኣ። ግደፎ እዚ ነዚ ሃብቶም ክትሓልየሉ ገለ። ንጓል ሓትና እንታይ ትገብር ኣለኺ? ፍናንስ ሰብኣይ እናበለታ ከላ፣ ፍናንስ ናተይ እናበለታ ከላ፣ ተሓኒቅ ትምቲ ዝበላታ እያ። ተሓኒቅ ትምቲ። እዚ ኩሉ ዝፈልጥ እዩ። ጥምቀት ክትሪኣ ኢላ ምስ ከደት ኣብያ ንፍናን ተላልያቶ ንጓል ሓትና እዚ ነዚ ጉዳይ ነዚ ክትሓልየሉ ገለ ነዚ ክትበኽየሉ ነዚ ትማሊ 2 ወርሒ 3 ወርሒ ተላለየቶ። ንጓል ሓፍታ ምስኣ ትድቅስ ዝነበረት፣ ምስኣ ትበልዕ ነበረት፣ ምስኣ ትሰቲ ዝነበረት በቃ ደኽሞ ይውረድላ ኢላካ። ሕጂ ከኣ ነዚ ንኸይመፅእ ተረዳኻኒ? ውሑዳት እየን ኣሕዋትና ጨብሳይ እምበር ኣብዚ መጠን ክዛረባ ዋይ ገለገለ ክብላ ይኽእላ እየን። ከምዘን ኣዋልድ ኤርትራውያን ይብለካ ኣለኹ። ኣሕዋትና ኣብ ሊብያን ሰሃራን ዝመፃ ጨካናት፣ ኣብ ኣዲስ ኣበባ ዘለዋ ረስሓት ሚስኮል ተደዊልወን ተረዳኻኒ? ኣገዳሲ ኣይኮነን ዝብላ እኳ እየን። ዕለት 1፣ ዕለት 30፣ ዕለት 25 ኣይኣኸለን ዝብላኻ እኳ እየን። ዕለት 30ስ ኣይኣኸለን፣ ዕለት 25፣ ዕለት 4፣ ዕለት 6 ገንዘብናስ ኣይኣኸለን፣ ተኸገብረልና ዝብላኻ እኳ እየን። ምሳና እኮ ዝውዕላ ዘሎ መዓት ኣለዋ እኮ ዝሓዝናየን ከድኹም እናበላ በቃ። ከይ ኣገዳሲ ኣይኮነን፣ እንታይ ደኣ ቴሌፎን ይድወለኪ ኣሎ፣ ኣገዳሲ ኣይኮነን፣ እዚ ደኣ ኣየናይ ኮይኑ እዩ፣ እዚ ደኣ ኣየናይ ኮይኑ ገለ ይብላኻ። ማዕረ ከምዚ እየን። ተረዳኻኒ? መዓት ኣሎ በቃ ጨብጥዎ፣ በቃ ነብሶም ከይትቐትሉ ተጠንቀቑ። ጓል ተኸደት ጓል ትመፅእ፣ ካብኡ ዝበዝሕ ኣሕዋትኩም ኣለዋ ኢልና ኢና በቃ ንሰትሮም ብውሽጢ በቃ ኣይዞኹም ገለ ንብሎም። ካብዚ ናይ ሃብቶም ዝኸፍእ መዓት ኣወዳት ኣለዉ ይብለካ ኣለኹ። ካብዚ ናይ ሃብቶም ዝኸፍእስ ይብለካ ኣለኹ። መዓት ኣወዳት ኣለዉ። ሕጂ ከኣ ንዕኦም ክንከላኸለሎም ኣለና። ኣብዚ መፂኦም ንኸይሕነቑ፣ ነብሶም ንኸየጥፍኡ። ፅባሕ ንግሆ ብሃብቶም ተጀመረ ኩሉ ግዜ ትሪኦ ኣለኻ። ፅባሕ ንግሆ ከኣ ኣብ ሰሙን ድዩ ኣብ ወርሒ ድዩ ከምዚኣ እንዳበሉ ክውድኦም እዞም ኣሕዋትና ይብለኩም ኣለኹ። ሽዑ ሓደ ተሪፋ በቃ ኣብዚ እልፊ ናይጀርያን ገለመለን በቃ መዓኮረን ከብደን እንዳጠየቐ ኣብዚ ክፃወተሉ ንኸብል። ናይጀርያ ሓቂፈን ዝኸዳ እኳ እየን። ናይጀርያ ሴም ካርድ ኢልካዮ ድሕሪ ሰዓትን ድሕሪ 2 ሰዓት 24 ሰዓት ዝፀንሕ መዓኮር እኳ እንፉፉ እንዳበለ ዝበካ ንዑ እኮ ዝብለኻ። እንታይ ንግደሳልካ? ኣውደ ዓመት ፋስጋ ልደት ዝዕድማ ናይጀርያ እኮ እየን። ከምዚአን ረስሓት ኣለዋ ድየን? ከምዚአን ጨካናት ኣለዋ ድየን? ንኣዲስ ኣበባ ከዓ ተዛሪብናሉ ኢና። ኣይትስደዱለን። ገንዘብስ ኣይትለኣኹ። ወላ ሓንቲ 30 ቅርሺ ስደዱለን። ገንዘብ ኣይተብዝሑለን። እንታይ ክገብረላ ገንዘብ? ኣብኡ ወሊድኩም ከዓ እንደርብይወን። ኣይተምፅወን ናብዚ። ኣብኡ ወሊድኩም ኣብኣ ፀባብ ገዛ ሽዱሽተ ሸውዓተ ወሊድኩም ኣብኡ ጠጥቕወን። በቃ እንታይ ደኸመኩም እዩ? ኣብዚ መፂኹም ካልኣይ ሓዳር እዩ፣ ኣብኡ መፂኹም ካልኣይ ናብራ እዩ። ኩሉ ሓደ እዩ። ኣብኣ ትወልዱለን፣ ሓዳርኩም ትገብሩ፣ ናብራኹም ትገብሩ። ኣብኣ ሽዱሽተ ሸውዓተ ወሊድኩም ሓንቲ ፀባብ ኘኘኘኘ እንዳተደወለት ከላ ዓቕላ ስጋብ ፀባኹም ትወልዱላ። ዓቕላ፣ ዓቕላ ናብዚ ኣይተምፅወን። እንታይ ክገብራልኩም እዩ? እንታይ ርኢናየና እሞ? እንታይ ፈደና እሞ ኣሕዋትና? ካብ እስራኤል ይመፁ፣ ኣብ መንጎ ገዲፈን ኣብ ኸዳ። ክልተ መዓልቲ ሓቑፋ፣ በቃ ፅባሒት፣ ዋ፣ እታ ስኻ ደስ ኣይበለካን። ገንዘብካ የለን፣ ናበይ ከይዱ እዚ ኩሉ ገንዘብ? ገንዘብካስ ረጊፉ። እንታይ ክገብረለይ? ኣንታ 650 ዝምዘን ከብዲ እኮ ዘለወን እዚአን። ክበልዓ እኮ መዓት እየን። ሓንቲ መዓት እኮ ሓሲበናልካ ኣይፈልጣን እየን። ክበልዓ መዓት እኮ እየን። 650 በቃ ይምዘና፣ በቃ ዘፍጢጠን፣ በቃ ሙሉእ ለይቲ በቃ ክበልዓ፣ ባናና ወዲ ባናና ክጭምቃ። ብቐዳይ ሰዓት 9ስ ንዓት ለመዲና ኣለም ንዓ ደቅስ ጎጆሲ፣ በቃ ሰበይተይስ ኣብያትኒ ምድቃስ ኣብ ቴሌቪዥን ኮይና እኮ ኢላካ። ከምዚ ዓይነት ረስሓት እኮ እየን። ኣብ ቴሌቪዥን በቃ ምድቃስ ኣብያትኒሲ ብላዕሊ እናተፃሓፋ ከርእየኩም ይኽእል እየ። ዋ፣ ብላዕሊ እናተፃሓፋስ ሰበይተይ ምድቃስ ኣብያትኒ ንዓኻ ክትርእሲ በቃ ንዓ ከምዚ ኢሉኒ። በቃ ከምዚ ጨካናት እኮ እየን። ምስኡ ከሎ ሰብኣየን ምሳኻ ክከታተላ ይውዕላ፣ ምስ ደቀን ይኣትዋ፣ ንዕቀት ኣብ ሰብኣየን ዘለወን። ከምዚ እየን በቃ። ኣቦታትናሲ 30 ዓመት 60 ዓመት በቃ ተርተት እንዳበሉ ሓንቲ መዓልቲ ክሃርምዎ ርኢናዮ ንፈልጥ ኢና። በቃ ወላ ዲብ ተበልወንሲ ከይደንስ እንታይ ጉድለ ከሎ ኢለንስ ተቆኒነን እንፀንሓኦም። እዚአን እኮ ክንዲ ገለ ቦርሳ ቀሪበን እኮ ፀንሓኻ ኣይኮነን ክትሃርማሲ ኢልካ ተፀሪፍካያስ ደገ በፂሕካ ስቤዛ ሒዝካላ ምስ መፅኣኻ ካብ ኣልድሲ ኣብኡ ቦርሳ ተሰኪማ ፀኒሐካ። ኣንተ በይ ፀሪፍካ ነርካ እንታይ ክትገብር ፀርፈኒ መን እንታይ ይኹን ከዓ ካስኻ ሰለስተ ቆልዑ ወሊድላ ከሎስ እንታይ ኢኻ ንስኻ ትብሎ? ሰለስተ ቆልዑ ወሊድላ ከሎ ሓደ በቃ ዘይጠቅም ናይ ሓሸሽ ሸውዓተ እዝኑ ተሸቆረስ ብኣቲ ስኺ ደኣ ሰለስተ ዝወለድክ ዘይትመስሊ ኣርባዕተ ዝወለድክ ዘይትመስሊ እንዳበሉ በቃ ክድውለን ይሓድሩ። በቃ ከይድ ንስኻ ትኾንካ መዓት ዝድውለ እምለስ ስፒከር ገረን ኮን ዘስምዓኦም እንታይ ዘሎ እዚ ንዓይ ለስ ከምፀ ይኽእል እኮ ንሓዳረን ዘይነብራ እዚአን ንኸብደን እንነብራን በቃ ነዚ ክንዲ ገለ ይኹን ንኢስ ምጥርኻ ሽልሖኻ ንኢስ እንዳበላ ሕጂ ከዓ ንስ ሃብቶም ከዓ ንስ ካብ ፈለማሲ ምስኡ ትኸደ ኣይኮነትን፣ ምስኡ ምስ ሃብቶም ትኸደ ኣይኮነትን። ንሳ ሰብ ትበልዓ ሃብቶም በቃ ለዋህ እዩ። ንሳ ግን ሰብ እያ ትበልዕ ከም ድሙ ተረዲኻኒ? ከም ድሙ ውላዳ ትበልዕ እሳ ከም ድሙ ረሳሕ እንድያ። ንዓዳ ከማን ዘይኽበረት እዛ ረሳሕ ንሕዋታ ዘይበለት ሸርሙጣ እንድያ። በዓል ንሳሲ በቃ ህይወተን ፋሕፋሕ ስለ ዝበለ ተረዲኻኒ? ሓደ ወሊዱ ኣይትወልዳን ክትወልዲ ትኽእልን ኢላ ብሕክምና ምስ ተበለት በቃ እዚ ህይወተይ ሙሉእ መዓልቲ ቦድካ ከይተረፈት እያ ሓርኢን ሽንትን ኣብይዋ ሕክምና ምስ ከደት ቦድካ እኳ ትሓርእ እዚኣ ቦድካን ሓሶትን ንዓት ናይ ወዳትስ ከመይ ገይረ የቀታትላሲ ነወዳት ይነግር ኢላሲ መዓት ሽንትን ተመርመረት እኳ እዛ ረሳሕ ሩታ። ሕጂ ትበኪ ሓስያ እያ። ሕጂ ተጠንቀቁ እቶም ወዳት ኣብዚ መፅአን ኣዋልድ ከዓ ናይ ተዛረባ ወላ ሓንቲ ሓስየን እየን በቃ ናይ ለመጭ መልሓስ እየን። እቶም ኣወዳት ባዕልኩም ግርሑ በቃ ኣብዚ መፅአን ዋዓይ ዋዓይ ክኹላ መዓት እየን። ኣደ ማርያም ጸሎት እንዳበላ ባሕሪ ምፅናና እንድየ ተረዳኻኒ? ሓሶት ክንፀኒሕ ባዕልና መሪቕና ኣቲና እየን ንሰን ኮነን ኮ መሪቐን ኣምፅአናና። ኣታ ደቅሳ እንታይ ዝኾነ ዕርፋ ተበናየስ ዋ ማርያም ባዕላ ኣላ ማርያም ኣስመራ እቲ ባዕላ ኣላ ባዕላ ትሓልወና ዝብላ ሕሶ ብለን እየን። ኣብ ቅድሚ ዓይንና ፍንጩ ዝተቆረፀ ነሩ ብሓንቲ ጓል ኣብ በቃ ጥልያን ምፅእ ምስ በለት ዝደርበየቶ ርኢና ኣይፈልጠካን ዝበለቶ ኣብኡ ከፈሊጣ እቲ በቃ ፍንጩ ምስ ተቆረፀ ዝእዝኑ ምስ ተቆረፀ እቲ ልብያውሲ በቃ ከምኡ የለን ብኸ ዋታ ማዕረ ክንደይ ደኣ ተፍቅሮ ማዕረ ከምኡ ደኣ ተፍቅሮ ገለ ትብል ሕሱ ኣቢለን እየን። ግን መዓት ተንኮል እዩ ዘሎ። እቲ ሓደ ሰብኣየ ገዲፍኒ ከይደ ኢለን ዝበኽያ፣ እቲ ሓደ ኣፍቃሪየ ገዲፍኒ ኢለን ዝበኽያ። ከምዚአን ሓሳዳት ከምዚአን ቡዳታት እየን ንፈልጥን። ሕጂ ከዓ ነዚ ንኸይመፅእ ንኸምዚ ንኸይመፅእ ክንጥንቀቐሉ ኣለና። ኖርማል ሃብቶም ተበለ ከዓ ወላ ሓቲ ተረዲኻኒ? ወላ ሓቲ ባዕሉ ዝነግረና ነበር። ኣሕዋቱ ከይዶም ናብቲ ኣፍ ገዛ ክሰትርዎ ነርዎም። 10 ግዜ ክሕነቐ ክሕነቐ ካብ በለ በቃ ቴሌፎን ምልዓል ካብ ኣበ ከይዶም ኣብ ኣካል እዮም ክዛረብዎ ነበር። ካብ ምስ ኮነ ዋይ ዋይ ከይኮነ ዋይ ዋይ ጠርንፎ እናተባሃልካ ከለካ እዚ ኢና ኩሉ ግዜ ንጠናቀቕ። በቃ ኣሕዋት ንኹን ንሰማማዕ ንብለኩም። ሕጂ ከዓ ብህጂ ወላ ክመፅእ ስለ ዝበዝሕ ብህጂ ወላ ዝበዝሕ ሰብ ኣሎ ዝበዝሕ መንእሰይ ኣሎ ተረዲኹምኒ? ኣብዚ ማስ ሜድያ ኣብዚ ቲክቶክ ከይተዓጠወት ካብዚ ዝኸፍእ ብዙሕ ነገር ክንርኢ ኢና። ግን ክንጥንቀቐሉ ኣለና። በቃ ክንጥንቀቐሉ ኣለና። በዘን ሓሳዳት እዚአን ዘረሳሓት እዚአን እንዳተረዋ ሕጂ ሰምዓና ኣለዋ። እንታይ እዮም ዝብሉ ዘለዉ ኣይሰማዕናን እኮ። መን ጉይና በቃ ኣይሰማዕናን እኮ ፈሊጠነው በቃ መዓኮር እንታይ እንዳበላ እንታይ ኮይኖም ኣለዉ። ንሕና በቃ ተመወዳእት ግን እንታይ ተሰሚዑና ኣሎ ባዕልና ኢና ንፈልጦ። ሕጂ ወላ ሓንቲ ሕጂ መይቱ ድዩ ወላ ኣሎ ጠቕሊሉ ወይስ ስታይ ከም ገለ እኮ ኢልና። ሓወይ ፈቃደኛ ትኾንካ ዛርበኒ ባ። ክነግረኩም ኢና ፀኒሕና ኢለኩም። እዎ ክስታይ።